እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሶሉስ፣ ዓርብን ሰንበትን ብኣቆፃፅራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ11,720 ኪሎ ሄርትዝ ወይ ኣብ 25 ሜትር ባንድ፣ ከምኡውን ፈነወና ብሳተላይት ን24 ሰዓታት ኣብ ናይል ሳት ብ11,678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ፌቨን ሰሎሞን እየ። ሰላም፣ ከመይ ተምስዩ ክቡራት ሰማዕትና? ኣብ ናይ ሎሚ ሶሉስ 25 ሕዳር 2014 መደብና መጀመርያ ዕለታዊ ዜና ክነቕርብ ኢና። ቀጺልና መሰል ብቓልሲ እዩ ዝረጋገጽ፣ ቃልሲ ድማ ምቅላስ እዩ ዝብል ርእሲ ዓንቀጽ ክንደግም ኢና። ብድሕሪ እዚ ራሄል ናይ ሎም መደብ ጥዕና ሒዛ ክትቀርብ እያ። ኣብ መወዳእታ ከዓ ሳሙኤል ምስ ኣቶ ወልደ የሱስ ዓማር ናይ ዘካየዶ ቃለ መሕትት ንሎሚ ቀዳማይ ክፋሉ ኣዳሊናልኩም ኣለና። ሰናይ ምክትታል ንምነየልኩም። እዚ ድምፂ መድረኽ ኤርትራውያን እዩ። ዜና እንሆ ክቡራት ተኸታተልቲ፣ ፈለማ ርእስታቱ። ኣምባሳደር ግርማ ኣስመሮም ንጉዳይ ኤርትራውያን ስደተኛታት ኣብ ኢትዮጵያ ኣመልኪቱ ዝሃቦ ሓበሬታ ክፋእካ ንምኽዋል ዝዓለመ ከም ዝነበረ ተገሊጹ። ላዕለዋይ ቤት ፍርዲ እስራኤል ኣብ ምምሕያሽ ኣተሓሕዛ ኣፍሪቃውያን ስደተኛታት ዝገብሮ ዘሎ ጻዕርታት ካብ ማእከላይ መንግስቲ ቀጻሊ ብድሆታት ይገጥሞ ኣሎ። ዝርዝር ዜና። ኣምባሳደር ስርዓት ኣስመራ ኣብ ውድብ ሕቡራት ሃገራት ኣቶ ግርማ ኣስመሮም፣ መንግስቲ ኢትዮጵያ ነቶም ናብ ሃገሩ ዝኣትዉ ዘለዉ ኤርትራውያን ስደተኛታት ኣብ ዘይውሑስን ዝተጻበበን መዓስከራት እናደኮነ፣ ከም ምንጪ እቶት ናይቲ ካብ ላዕለዋይ ወኪል ስደተኛታት UNHCR ዝረኽቦ ገንዘባዊ ሓገዛት ይጥቀመሎም ኣሎ ክብል ምስ ድምፂ ኣሜሪካ ዝገበሮ ቃለ መሕትት፣ ስርዓት ኣስመራ ቁመና ማእዝኑ ክሳብ ክንደይ ተዘሪግዎ ከም ዘሎ ዘነጽር ምዃኑ ምንጭታት ድምፂ መድረኽ ካብ ዋሽንግተን ዲሲ ኣመልኪቶም። ኣምባሳደር ግርማ ኣብ ቃለ መሕትቱ፣ ኤርትራውያን ካብቲ ብመንግስቶም ዝወርዶም ዘሎ ዓዛብን መከራን ንምህዳም ናብ ጎረባብቲ ሃገራት እናሰገሩ ኣብ ዝተሓላለኸ ጸገማት ክነብሩ ተገዲዶም ከም ዘለዉ፣ በቲ ንመንግስቲ ኢትዮጵያ ጥራይ ንምጽላም ዝሓሰቦ መግለጺኡ ከረጋግጾ ከም ዝተሰምዐ ዘረድኡ ምንጭታትና፣ ስርዓት ኣስመራን መሓውራቱን ኣብ ልዕሊ ህዝቦም ኣንጺፎሞ ዘለዉ ሕሰም ደጊም ክሸፋፍንሉ ኣብ ዘይኽእሉ መድረኽ በጺሖም ከም ዘለዉ ኣረዲኦም። ኣብ ቅሳነት ዘላ ሃገሩ ክገድፍ ዝግደድ ዜጋ ከቶ ከም ዘየለን፣ ኤርትራዊ ንምንታይ ይስደድ ከም ዘሎ ኸዓ ሕቡእ ምስጢር ዘይምዃኑን ዘዘኻኸሩ ምንጭታትና፣ ኣብ ቅሳነት ዘላ ሃገሮም ራሕሪሖም ብኢትዮጵያ ኣቢሎም ናብ ካልኦት ሃገራት ንዘምርሑ ኤርትራውያን ዜጋታት መንግስቲ ኣዲስ ኣበባ እናቖፈደ ኣብ መዓስከራት ይዳጉኖም ኣሎ ክብል ዝመለሰ ኣምባሳደር ግርማ ኣስመሮም፣ ክሳብ ክንደይ በቲ መሊኽዎ ዘሎ ስርዓት ህግደፍ ተወሪሙ ከም ዘሎ ዘመስክር ከም ዝኾነ ኣስሚሮምሉ። ኤርትራውያን ንምንታይ ይስደዱ ኣለዉ ንዝብል መሰረታዊ ሕቶ ጓኒኻ፣ ጎረቤት ሃገር ነቶም ዘሳጎግካዮም ዜጋታትካ ብኸመይ ተመሓድሮም ኣላ ኢልካ ወቐሳዊ ሓበሬታ ክትነዝሕ ውዱዕ ከም ዘይኮነ ወሲኾም ዘዘኻኸሩ ምንጭታትና፣ እዚ ብኣምባሳደር ግርማ ኣስመሮም ዝተዋህበ መግለጺ ካብኡ ዝፍለ ከም ዘይኮነ ኣብሪሆም። ብመሰረት ወግዓዊ ጸብጻብ ላዕለዋይ ወኪል ስደተኛታት ውድብ ሕቡራት ሃገራት፣ ካብ ዝሓለፈ ወርሒ ጥቅምቲ 2014 ዛጊት ኣስታት 7,000 ኤርትራውያን ናብ ጎረቤት ሃገር ኢትዮጵያ ከም ዝሰገሩ ክርዳእ እንከሎ፣ ኣብ መላእ ከባቢታት ኢትዮጵያን ሱዳንን ተዓቒቦም ካብ ዘለዉ 210,000 ኤርትራውያን ስደተኛታት፣ እቶም 110,000 ኣብ ኢትዮጵያ ከም ዝርከቡ ይፍለጥ። ላዕለዋይ ቤት ፍርዲ እስራኤል ነቲ ብብዝሒ ኤርትራውያን ተዳጒኖምሉ ዝርከብ ቤት ማእሰርቲ ሆሎት ስርሑ ደው ከብልን ኣብ ሓጺር እዋን ክዕጾን ንዘመሓላለፎ ጻውዒት ካብ ማእከላይ መንግስትን ባይቶን እታ ሃገር ቀጥታዊ ተቓውሞ ድሕሪ ምስማሩ፣ እቲ ቤት ፍርዲ ነቲ ዝተነጽገ ጻውዒቱ ጽገናታት ብምግባር ከም እንደገና ናብ ባይቶ እታ ሃገር ከቕርቦ ይሸባሸብ ከም ዘሎ ተገሊጹ። ምንጭታት ድምፂ መድረኽ ካብ እስራኤል ብዘመሓላለፉልና ሓበሬታ መሰረት፣ እቲ ቤት ፍርዲ መሓላሊፍዎ ዝነበረ ትእዛዝ ብመንግስቲ ቤንያሚን ኔታንያሁን ባይቶ እታ ሃገርን ሻቡ ከም ዝተነጽገ፣ ነዚ ተነጽጎ እዚ ናብ ኣስራሒ ባይታ ንምምእዛኑ ድማ እቲ ቤት ፍርዲ ኣብ ዝተፈላለዩ ጸለውቲ ዘመተታት ክነጥፍ ምጽንሑ ክፍለጥ ተኻኢሉ ኣሎ። እዚ ብላዕለዋይ ቤት ፍርዲ እታ ሃገር ዳግም ተነዲፉ ዘሎ መጸዋዕታ፣ ገደብ ድጎና ሓተቲ ዕቑባ ስደተኛታት ካብ 3 ዓመት ናብ ዓመትን 8 ወርሕን ክወርድ፣ ሓተቲ ዕቑባ ጠለቦም ብቤት ጽሕፈት ውሽጣዊ ጉዳያት ተጸዋዒ ስደተኛታት ተራእዩን ተመምዩን ተቐባልነት እንተዘይረኺቡ ኸዓ፣ ናይ ዕቑባ መሰሎም ተነፊጉ ኣብ ቤት ማእሰርቲ ንዘይተወሰነ እዋን ክጸንሑን ናብ ካልኦት ሃገራት ክግዕዙ ዘኽእል ካልእ ኣማራጺታት ክናደን ዝብል እዩ። እቲ ቤት ፍርዲ ኣብዚ ዳግማይ ንድፉ ኣቐሚጥዎም ዘሎ ጽገናታት ሱር በተኻዊ ለውጢ ዘየምጽእ እኳ እንተኾነ፣ ብመንጽር እቲ ካብ ማእከላይ መንግስትን ባይቶን ሃገሩ ዝመጾ ዘሎ ጸቕጥታት ክረአ እንከሎ ግና፣ ከም ኣውንታዊ ተራ ክውሰድ ከም ዝግባእ እዮም ምንጭታት ድምፂ መድረኽ ዘገንዝቡ። ላዕለዋይ ቤት ፍርዲ እስራኤል ኣብ ልዕሊ ኣፍሪቃውያን ስደተኛታት ብመንግስቲ ዝግበር ዘሎ ተሪር ኣተሓሕዛ ልዙብነት ክህልዎ ክጽዕት ምጽንሑ ዘዘኻኸሩ ምንጭታትና፣ ኩለንትናዊ ንጥፈታት እቲ ቤት ፍርዲ ካብቲ ኣብ ጉዳይ ስደተኛታት ጸቢብ መርገጺ ዘለዎ መንግስቲ ቀዳማይ ሚኒስትር ቤንያሚን ኔተንያሁ ብድሆታት ይገጥሞ ከም ዘሎ የረድኡ። መንግስቲ እስራኤል ኣብ ልዕሊ ኣፍሪቃውያን ስደተኛታት ዘመዝግቦ ዘሎ ኩለንትናዊ ጽልእን ምጉንናይን ልክዑ ሓሊፍዎ ከም ዘሎ ዘመልከቱ ምንጭታት ድምፂ መድረኽ፣ ብፍላይ ነቶም ኣብቲ ሃገር ዝርከቡ ስደተኛታት ጠንቂ ስደቶም ቁጠባዊ ሰረት ከም ዘለዎ ኣምሲሉ እናጋወሐ ካብ ሃገሩ ንኽሰጎም ዝሰርሓሎም ዘሎ ሜላታት ዘይሓላፍነታውያን ምዃኖም ኣተሓሳሲቦም። መንግስቲ እስራኤል ንሓያሎ ኤርትራውያን ሓተቲ ዕቑባ ብዝተራቐቐ መዳይ ጉዳዮም ጠለብ ዕቑባ ዘይኮነ ጠለብ ቁጠባዊ ውሕስነት ከም ዝኾነ ክኣምኑ እናስድዐ ብቁራቦ ገንዘብ ኣጣይሱ ኣብ ከም ሩዋንዳ፣ ኡጋንዳ፣ ኢትዮጵያን ደቡብ ሱዳንን ዝኣመሰላ ሃገራት ኣፍሪቃ ይድርብዮም ከም ዘሎ ይፍለጥ። ንሎሚ ዝተዳለወ ዜና እዚ እዩ ነይሩ። ክቡራት ተኸታተልቲ፣ እዚ ድምፂ መድረኽ ኤርትራውያን እዩ። መሰል ብቓልሲ እዩ ዝረጋገጽ፣ ቃልሲ ድማ ምቅላስ እዩ። ሰብ ከም ሰብ ናብዛ ዓለም ካብ ዝመጽእ ጀሚሩ ብፈጣሪ ዝተዋህቦ ትእዛዝ እንተሃልዩ ብረሃጽካ ምንባር እዩ። እዚ ድማ ህይወት ሓጎጽጎጽ ዝመልኣ ምዃና ዘእንፍተልና ሓቂ እዩ። ጉዕዞና ኣብዛ ዓለም ብድሆን መኸተን ዝመልኦ ምዃኑ ዘረጋግጸልና ሓቂ ድማ እዩ። ስለዚ ሰብ ወዲ ሰብ መንነቱን መበቆሉን ዓልየቱን ብዘየገድስ ንህይወት ክገጥማን ክስዕራን እምበር ካልእ ኣማራጺ የብሉን። ብሕጽር ዝበለ ሰብ ማለት ቃልሲ ማለት እዩ። ሰብ ድማ ቃልሲ ጥራይ እዩ ዘውርስ። መድረኽ ከይተሰግረ ዝተረጋገጸ ቃልሲ ድማ የለን። እዚ ሕጂ ገጢሙና ዘሎ ፈታንን በዳህን ኩነታት ድማ ነዚ ሓቂ ብምርዳእ ጥራይ ኢና ክንገጥሞ ዝግባእ። ሰላምን ርግኣትን ዴሞክራስን ፍትሕን መሰልን ሪምን ባህታን ሓጎስን ብፈጣሪ ዝምጠወልካ ነገር ኣይኮነን። ስለዚ ዝደለኻዮ ነገርን ዓለምን ናይ ምፍጣር ሓላፍነት ብቐንዱ ናትካ ጥራይ እዩ። እዚ ሓላፍነት ምዝንጋዕ ድማ ናብቲ እትሓልሞን እትደልዮን ዓለም ካብ ምብጻሕ የብኩረካ። ኣብዛ ዘለናያ ዓለም ዝኾነ መዓልታዊ መነባብሮና ይኹን ዝለዓለ መሰልና ብቓልሲ እዩ ዝረጋገጽ። መሰለይ ክረጋገጽ ኣለዎ ዝበለ ህዝቢ ይኹን ውልቀ ሰብ ንመሰሉ ብቓልሲ ጥራይ እዩ ዘረጋግጾ። ዋሕዚ ቃልሲ ድማ ካብ ወለዶ ናብ ወለዶ እናተሰጋገረ ዝኸይድ ነዊሕ መስርሕ እዩ። ሃገርን ህዝብን ድማ ብዝወሰድዎ ዝሓለፍዎ መድረኽ ቃልሲ እዮም ዝዕቀኑ። ዝለዓለን ዝነውሐን ብዘይ ምሕላል ዝተቓለሱ ኣህዛብ ኣብ ዓለምና እቲ ዝለዓለ ቦታ ሒዞም ንረኽቦም። ከም ትቦዋት ዝበልዎ ዝተቓለሰ ይዕወት እዩ። ስለዚ መሰል ብቓልሲ ይረጋገጽ፣ ቃልሲ ድማ ካልእ ትርጉም የብሉን፣ ሓላፍነትካ ፈሊጥካ ምቅላስ እምበር። እዚ ሕጂ ኣብ ምዕቡላት ሃገራት ከም ቅቡል ንወስዶ ዘለና ሰብኣዊ መሰላት ብዙሕ ተኸፊልዎ፣ እልፊ ዝተሓላለኸ መስርሕ ሰጊሩ ዝተነጸረ ጉዳይ እዩ። መሰል ርእሰ ውሳኔ ህዝቢ ኤርትራ በዚ ከቢድ መስርሕ ሓሊፉ ዝመጸ ምዃኑ እውን ኩሉ ዜጋ ዝፈልጦ ሓቂ እዩ። ስለዚ እዚ ናይ ሕጂ ቃልሲ እውን ተመሳሳሊ መስርሕ ክሓልፍ ምዃኑ ክዝንጋዕ ኣይግባእን። ቃልሲ መስርሕ እዩ፣ መስርሕ ድማ መስሓሊ እዩ። መሰል ኣብ ሓደ መድረኽ ጀሚርካ እትውድኦን እተረጋግጾን ጉዳይ ኣይኮነን። መሰል ምርግጋጽ ልኡላውነት ሃገር ኣብ ሓደ ግዜ ተረጋጊጹ ማለት መሰል ህዝቢ ኤርትራን ዜጋን ተረጋጊጹን ተወዲኡን ማለት ግን ኣይኮነን። ካብ ሓደ መድረኽ ናብ ካልእ እናተሰጋገረ ሓደ ወለዶ ናጽነት ሃገር ኣብ ምርግጋጽ ክረባረብ እንከሎ፣ እቲ ሓድሽ ድማ ንዴሞክራስን ምኽባር ሰብኣዊ መሰላትን ይቃለስ። እወ፣ መሰልን ስልጣንን ክልተ ተነጻጸርቲ ነጻጺልካ ክረኣዩ ዘይኽእሉ ኣምራት እዮም። ስልጣን ደረት ምስ ዘይህልዎ መሰል ይጎድልን ይገሃስን፣ ስልጣን ደረት ምስ ዝህልዎ ድማ መሰል ይዓኩኽን ይሃጥርን። ዝኾነ ቃልሲ እምበኣር ስልጣን ክዕብልል መሰል ድማ ኣይፋል ክብልን ዝግበር ምርብራብ እዩ። ብቐንዱ ህዝቢ ይኹን ውልቀ ሰብ ዘካየዶ ቃልሲ ምምጥጣን ስልጣንን መሰልን ንምርግጋጽ እዩ። ስለዚ እዚ ሕጂ ዝካየድ ዘሎ ቃልሲ እምበኣር ዝተዋህበ ስያም ይወሃቦ ብዘየገድስ፣ ስልጣን ካብቲ ብሒትዎ ዘሎ ብምምንዛዕ መሰል ህዝብን ዜጋታትን ምርግጋጽ እዩ። እዚ ሓቂ ድማ እዚ ኣብ ስልጣን ዘሎ ጉጅለ ይኹን ጽባሕ ብዝኾነ መስርሕ ናብ ስልጣን ዝኹየጥ ጉጅለ ፈትዩ ረድዩ ክቕበሎ ዘለዎ እዩ። እምበኣር እዚ ናይ ሕጂ ቃልሲ ነዚ ብውልቂ ተባሒቱ ዘሎ ስልጣን ናብ ወናኒኡ ዝኾነ ህዝቢ ኤርትራ ብምምላስ ደረት ኣልቦነት ብምእላይ ግቡእ ምምሕዳራዊ ስልጣን ንምትእትታው እዩ። እቲ ምንታይሲ ሕመረት ቃልስና ኤርትራ ናብ ዴሞክራሲያዊትን ሰብኣዊ መሰላትን ክብርን ዜጋታታ እተኽብር ሃገር ንምቕያራን እዩ። እዚ ድማ ብቓልሲ ጥራይ ዝረጋገጽ ምዃኑ ዘንጊዕና ኣይንፈልጥን። እዚ መድረኽ ዝጠልቦ ሓላፍነት ካብ ምውሳድ ድማ ድሕር ኣይክንብልን ኢና። ምኽንያቱ ናይ ህዝቢ መሰል ረጊጹ ዝሰረረ ስርዓት ስለ ዘየለ፣ እዚ ኣብ ኤርትራ ዘሎ ስርዓት ብህዝባዊ ማዕበል ክቕየር ምዃኑ፣ እዚ ሕጂ ዘሎ ቃልሲ ኸኣ መድረኹ ሓልዩ ክዕወት ምዃኑ ክቱር እምነት ስለ ዘለና። እምነት ድማ ኣብ ኩሉ ዘብጽሕ ነገር ስለ ዝኾነ። ተዛረብ፣ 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 ጽባሕ ሓዲኡ ፍልጠኒ፣ እቲ ዝዓደሎ ጽባሕ ዝጸንሓኒ። ኣይ። ብዙሓት ፈቲኖም ምስጢርካ ክፈልጡ፣ ብዛዕጎል ብፍንጃል ባይታ እናሓንጠጡ፣ ኣማን ከብሉኻ እንተዘየፍለጡ፣ ተፋንዮም ኩሎም ገለ ከየስለጡ። ዘይቀበጸ እምበር ዘሰንፈካ የለን። ፈልጥ ዝኸኣለ ትንስኻ ናይ ዘመን። ኣነ ኸ መን ኮይነ ክሕንሕን ክፍክር፣ ካብ ዘይህሉ ዓለም ካባኻ ዘብኩር፣ ካባኻ ዘብኩር። ንመን ተቐቢልካ ጽባሕ፣ ንመን ተፋንዎ? መን እዩ ኾን ተስዕቦ? መን እዩ ኾን ተክዮ? ንመን፣ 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 ንመን ከራኽብካ፣ ንመን ከም ትፈልዮ፣ ጽባሕ ንገረኒ፣ ተራይ ከለልዮ። ንመን ተቐቢልካ፣ ንመን ተፋንዎ? መን እዩ ኾን ዝስሕብ? መን እዩ ኾን ተክዮ? ንመን ከራኽብካ? ንመን ከም ትፈልዮ? ንገረኒ ጽባሕ ተራይ ከለልዮ። ብዙሓት ፈቲኖም ምስጢርካ ክፈልጡ፣ ብዛዕጎል ብፍንጃል ባይታ እናሓንጠጡ፣ ኣማን ከብሉኻ ክንደይ ዘየፍተቱ፣ ተፋንዮም ኩሎም ገለ ከየስለጡ። እዚ ድምፂ መድረኽ ኤርትራውያን እዩ። መደብ ጥዕና፣ መደብ ጥዕና፣ መደብ ጥዕና፣ መደብ ጥዕና። ሰላም ዝኸበርኩም ተኸታተልቲ ድምፂ መድረኽ መደብ ጥዕና፣ ከመይ ትቕንዩ? ኣብ ናይ ሎም መደብና ንምኽንሻብ ደቂ ኣንስትዮን ሳዕቤናቱን ኣመልኪቱ ዝተዳለወ ትሕዝቶ ቀዳማይ ክፋሉ ሒዝና ኢና ክንቀርብ። ምሳና ሓቢርኩም ክትጸንሑ ንዓደምና ናብ ምሉእ ትሕዝቶ ክንሰግር። ኣብ ሃገርና ምኽንሻብ ደቂ ኣንስትዮ ልሙድ ተርእዮ ካብ ዝኾኑ ባህልታት ሕብረተሰብና እዩ። ምኽንሻብ ደቂ ኣንስትዮ ንምውጋድ ሓያሎ ኣህጉራውን ዞባውን ወፍርታት ይካየዱ እኳ እንተኾኑ፣ ሕብረተሰብና ነዚ ከም ድሕረትን ሃስያን ዝውሰድ ልምዲ ካብ መሰረቱ ንምውጋዱ ብዙሕ ዝተረፈ ኣሎ። ብመሰረት ኣህጉራዊ ውድብ ጥዕና ዓለም ኣብ ናይ 2002 ጸብጻቡ ልዕሊ 80% ኤርትራውያን ደቂ ኣንስትዮ ዝተኸንሸባ ከም ዝኾና፣ እዚ ኣሃዝ እዚ ኣብ ብመጻኢ እናጎደለ ዝኸይድ እኳ ይመስል እንተሎ፣ ዝበዝሕ ክፋል ሕብረተሰብ ኤርትራ ግና ካብዚ ንጥፈታት እዚ ቆሪጹ ክእለ ከም ዘይኮነ እዩ ዝእመት። ምኽንሻብ ደቂ ኣንስትዮ ምስ ሃይማኖታዊ እምነትን ባህላዊ ልምድታትን ህዝቢ ኤርትራ ዝተኣሳሰር ብምዃኑ፣ ንኽትኣልዮ ኣብ ልዕሊ እቲ ህዝቢ ሰፊሕ ናይ ምንቕቓሓት ወፍሪ ክካየድ ከም ዘለዎ እዩ ጸብጻብ ኣህጉራዊ ውድብ ጥዕና ዓለም ዝሕብር። መንግስቲ ኤርትራ ምግታእ እዚ ልምዲ እዚ ተሪር ዝመስል ሕጊ ከም ዘስመረ ይገልጽ እኳ እንተኾነ፣ እዚ ሕጊ እዚ ብኣስተምህሮታትን ናይ ምንቕቓሕ ሰፋሕቲ መደባትን ዝተሰነየ ብዘይምዃኑ፣ ዛጊት ዘምጽኦ ለውጢ ትሑት ከም ዝኾነ እዮም ብዙሓት ክኢላታት እቲ ዓውዲ ስክፍትኦም ክገልጹ ጸኒሖም። ከም ሳዕቤን ናይዚ ኸኣ ህዝቢ ነቲ ብመንግስቲ ዝተዋህቦ ተሪር ሕጊ ጎስዩ፣ ነዚ ናይ ምኽንሻብ ልምድታት ብሕቡእን ስቱርን ኣብ ምክያድ ይርከብ። ኣገባብ ምኽንሻብ ኣብ ሃገርና ካብ ብሄር ናብ ብሄር ዝፈላለ እኳ እንተኾነ፣ ተመሳሳልነት ከም ዘለዎ እዩ ብሓደ ክኢላት ዓውዲ ኣብ 2003 ዝወፀ መጽናዕታዊ ጽሑፍ ዘረድእ። እቲ ጽሑፍ ኣስፊርዎ ካብ ዘሎ ሓበሬታታት፣ ቀዳማይ፣ ዳርጋ ኩለን ብሄራት ኤርትራ ነዚ ናይ ምኽንሻብ ልምዲ ከም ዝኽተልኦ፣ ካልኣይ፣ ኣገባባት ምኽንሻብ ኣብ ገሊኡ ብሄራት ንዝበዝሐ ክፋል ብልዕቲ ብምሕግሓግ ክካየድ እንከሎ፣ ኣብ ገሊኡ ኸኣ ድሕሪ ምቕንጣጥ ዝበዝሕ ክፋል ብልዕቲ ደቂ ኣንስትዮ ብእሾኽን ጅማትን ከም ዝስፍያ ከም ዝግበር። ሳልሳይ፣ ድሕሪ ምኽንሻብ ቁስሊ ንምሕዋይን መድመይቲ ንምዝላቕን መብዛሕትአን ደቂ ኣንስትዮ ካብ ጎልአን ክሳብ ኣጻብዕቲ እግረን ብገመድ ተጠሚረን ካብ ሳልስቲ ክሳብ ሓደ ወርሒ ብዘይ ዝኾነ ምንቅስቓስ ከም ዝቕንያ። ቁስሊ ንምሕዋይን ቃንዛ ንምግታእን ብባህላውያን ከንሸብቲ ኣብ ጥቕሚ ዝውዕሉ መድሃኒታት ተመሳሰልቲ ከም ዝኾኑ። እዞም ክብ ኢሎም ዝተጠቕሱ ሓበሬታታት ንሓፈሻዊ ስእሊ ልምድታት ምኽንሻብ ደቂ ኣንስትዮ ከብርሁ ንምባል እምበር፣ እቲ ጸብጻብ ብዙሕ እዩ። ምኽንሻብ ደቂ ኣንስትዮ ኣብተን ግዳያት ዘምጽኦ ጸገማት ተሓላላኽን ኣብ ቀጻሊ ክጽገን ዘይክእልን እዩ። ክኢላታት እቲ ዓውዲ ከም ዘስተምህርዎ፣ ምኽንሻብ ደቂ ኣንስትዮ ነዞም ዝስዕቡ ጸገማት ጠንቂ ክኸውን ከም ዝኽእል እዩ። ሀ፣ ኣእምራዊ ጸቕጥታት። ግዳያት እዚ ግጉይ ልምዲ ዝኾና ደቂ ኣንስትዮ ብዘይሃስስ ኣእምሮኣዊ ጸቕጥታት ስለ ዝሽገራ፣ እዚ ኣብ ልዕሊአን ዝግበር ግህሰት ንሓዋሩ ዘይሃስስ በሰላ ይገድፍ። ለ፣ ኣካላዊ ስንክልና። ኣገባባት ምኽንሻብ ዘይውሑስ ብምዃኑ ኣብተን ደቂ ኣንስትዮ ክሳብ ሞት ዝበጽሕ ልዑል መድመይቲ ይኸትለለን። እዚ ኣብ ቀጻሊ ኣካላዊ ምዕባለአን ኣሉታዊ ጽልዋ ኣለዎ። ሐ፣ ቃንዛ ኣብ ግዜ ጽግያት። ሓያሎ ኣብ ዝተኸንሸባ ጎራዙት ደቂ ኣንስትዮ ኣብ እዋን ጽግያተን ዝፈስስ ደም ብግቡእ ስለ ዘይወፅእን ኣብ ውሽጢ ኣካላተን ክዓቁር ተኽእሎታት ስለ ዘሎን ኣብ ከቢድ ቃንዛ ይወድቃ። መ፣ ጸገማት ኣብ እዋን ስጋዊ ርክብ። ክንሹባት ደቂ ኣንስትዮ ምስ መጻምድተን ርክብ ኣብ ዝገብራሉ ከቢድ ብድሆ እዩ ዝገጥመን። እዚ ብድሆ እዚ ኸኣ ከቢድ ቃንዛን ኣካላዊ ማህሰይትን እዩ ዘውርደለን። ሰ፣ ቁጠባዊ ማሕለኻታት። ኣብ ብሄራት ትግርኛ፣ ኣሕዳርብን ትግረን ኣብ ምኽንሻብ ደቂ ኣንስትዮ ዝሃልኽ ገንዘባዊ ወጻኢታት እኳ እንተዘየለን፣ ኣብ ብሄራት ናራን ኩናማን ድሕሪ ምኽንሻብ ደቂ ኣንስትዮ ደቆም ካብ ሳልስቲ ክሳብ ሓደ ወርሒ ኣብ ዝጸንበል ድግሳት ዝጠፍእ ወጻኢታት ግና ልዑል እዩ። ክቡራት ሰማዕትና፣ ስዒቡ ዝቐርብ ዜናታት ጥዕና ክኸውን፣ ደጊምና ሰናይ ምክትታል። ልዑል መጠን ሽኮርን ካፌንን ዝትሕዝትኦም ልስሉስ መስተ ዘዘውትሩ ህጻናት ብሕማማት ልብን መትንኣዊ ጸገማትን ክጥቅዑ ልዑል ተኽእሎ ከም ዘሎ ኣብዚ ቀረባ እዋን ብኣሜሪካን ሃርት ኣሶሲዬሽን ዝተዘርግሐ መጽናዕታዊ ጽሑፍ ሓቢሩ። ብመሰረት እቲ ጽሑፍ፣ ብፍላይ ኣብ ዝበዝሑ ሓይሊ ዝህቡ ልስሉሳት መስተ ዝርከብ ትሕዝቶ ሽኮርን ካፌን ዝተባህለ ባእታን ልዑል ከም ዝኾነ፣ እዞም ባእታታት እዚኦም ከኣ ህጻናት ዘይስሩዕ ምንቅስቓሳት ልብን ዙረት ደምን ከማዕብሉ ጠንቂ ከም ዝኾኑ ኣተሓሳሲቡ። እቲ መጽናዕታዊ ጽሑፍ ወሲኹ፣ ሓይሊ ዝህቡ ልስሉሳት መስተ ዘዘውትሩ ቆልዑ ብዝተፈላለዩ ናይ ነርቭ ማለት መትኒ ጸገማት ከም ዝጽለዉ ብምግላጽ፣ ወለዲ ህጻውንቶም ካብዞም ዓይነት መስተ ክቑጠቡ ሓላፍነቶም ከልዕሉ ከም ዝግባእ ኣዘኻኺሮም። እኹል ጸባ ጡብ ንዕሸላተን ከቕርባ ዝጽገማ ኣዴታት ኣብ ከባቢአን ብቐረባ ክረኽብኦ ካብ ዝኽእላ መሰረታውያን ቀረባት ጸገማተን ክፈትሓ ከም ዝኽእላ ካብ ድሕሪ ወሊድ ዘሎ ጸገማት ዘጽንዑ ኣሜሪካውያን ክኢላታት ሓቢሮም። እቶም ክኢላታት ከም እኹል ዓቐን ማይ፣ ዝተፈላለዩ ጥረታት ዝርከብዎ ከም ፓስታን ሕብስትን፣ ኣሕምልቲ፣ ፉል፣ ባልዶንጋን ከምኡ እውን ንኡስ ዓቐን እንቋቑሖን ስጋን ኣብ ዕለታዊ ኣማጉበአን ዝጽንብራ ደቂ ኣዴታት እኹል ዓቐን ጸባ ጡብ ንደቀን ክህባ ከም ዝኽእላ ገንዚቦም። እቶም ክኢላታት ወሲኾም፣ እዞም ብውሑድ ሃልኪ ኣብ ከባቢና ክርከቡ ዝኽእሉ መሰረታውያን ቀረባት እኹል ትሕዝቶ መኣዛታት ስለ ዘለዎም፣ ኣብ ምሕላው ጥዕና ኣደን ህጻንን ዝበራረ ረብሓ ክህሉ ከም ዝገብሩ ኣተሓሳሲቦም። ባርከ ዝኸበርኩም ተኸታተልቲ ሬድዮ ድምፂ መድረኽ፣ መደብ ጥዕና ንሎሚ ዘዳለናዮ ትሕዝቶ እዚ እዩ ነይሩ። ኣብ ቀጻሊ ብኻልእ መደባት ክሳብ ንራኸብ ሰላም። እዚ ድምፂ መድረኽ ኤርትራውያን እዩ። ዝኸበርካ ሓው ወልደየሱስ ዓማር፣ ሓላፊ ጉዳያት ወጻኢ ሰልፊ ዴሞክራሲ፣ ግዜኻ ወፊኻ ነዚ ቃለ መሕትት ፈቓደኛ ብምዃንካ ብስም ሰማዕቲ የመስግነካ። ኣብዚ እዋን እዚ ኣብ ሰልፊ ዴሞክራሲ ሓላፊ ጉዳያት ወጻኢ ኮይንካ ትሰርሕ ምህላውካ እፈልጥ እየ። ግን ሰማዕትና እውን ምስ ድሕረ ባይታኻ ሌላ መታን ክህልዎም፣ ድሕረ ባይታኻ ብሕጽር ዝበለ እንተተካፍሎም ጽቡቕ ምኾነ ነይሩ። እሞ ብኡ ክንጅምር። ኦኬ፣ ጽቡቕ፣ ሳሙኤል፣ እዚ ኣጋጣሚ ምርካበይ እውን ብጣዕሚ የመስግን። ከምቲ ዝበልካኒ ማለት እዩ፣ ወልደየሱስ ዓማር እበሃል። ኣብ ከባቢ ከረን ጥቓ ሓጋዝ ኣብ ፋረቕ ኣርባዓታት ተወሊደ ማለት እዩ። ብትምህርቲ ኤለመንተሪ ስኩል፣ ሚድል ስኩል ከኣ ከረን ተማሂረ። ልኡል መኮነን ከኣ ሃይ ስኩል ካልኣይ ደረጃ ተማሂረ ማለት እዩ። ድሕሪኡ ኣዲስ ኣበባ እውን ቀጺለ ማለት እዩ። ባቸለር ብፖለቲካል ሳይንስ፣ ከምኡ እውን ቀጺለ ማስተርስ ናይ ኢንተርናሽናል ሪሌሽንስ ገይረ ማለት እዩ። ኣብ ኤውሮጳ ገበርኩ እዩ። ኣብ ጀብሃ ካብ ሆየ ሆየ ናይ ቆልዑ ጀሚርና ዝነበርናዮ እዩ ማለት እቲ ቃልሲ። ንሜዳ ማለት ካብ ከተማ፣ ካብ ኣዲስ ኣበባ ነይረ ማለት እዩ። ኣብ ኢትዮጵያን ሄራልድ ጋዜጠኛ እየ ነይረ ከማኻ። ኦኬ። ድሕሪኡ ናይ ጀብሃ ጽሑፋት እውን ኣብ ኢንግሊሽ፣ ኣብ ቤይሩት እዩ ነይሩ። ካብ 75 ጀሚረ ኣብኡ ነይረ ማለት እዩ። ናይ ወጻኢ ዜና ናይ ሰልፊ ኦኬ። ነይርና ማለት እዩ። ድሕሪኡ ናብ ዓዲ ጣልያን እቲ ጸገማት ናይ ጀብሃ ምስ ተረኽበ፣ ድሕሪኡ ኣብ መሪሕነት እውን ኣብ ሰውራዊ ባይቶ ዝበሃል ነይሩ ማለት እዩ። መሪሕነቱ ኣብ መወዳእታ 80ታት ነይረ። ክሳዕ ሕጂ እውን ማለት ካብ ቀጻሊ ኣሎ ማለት እዩ። ድሕሪኡ እዚ ናይ ሎሚ ሰልፊ ዲሞክራሲ ህዝቢ ኤርትራ፣ ኤፕዲፒ ዝበሃል ከይጀመርናዮ ከለና ኣቦ ወንበር ናይ ሰውራዊ ባይቶ ነይረ ማለት እዩ። ድሓር ሰልፊ ህዝቢ ኮይንና፣ ድሕሪኡ እውን ኤፕዲፒ ምስ ሰልፊ ዲሞክራስን ምስ ጋሽ ሰቲትን ተጸናቢርና ማለት እዩ። 2010 እቲ ናይ ክልተ ሰልፍታት ምጽንባር እዩ ነይሩ ማለት እዩ። ኣብዚ ጉዕዞ እዚ እውን ኣብ ማእከሉ ነይረ ማለት እዩ። ስለዚ ጽቡቕ ኣጋጣሚ እዩ ነይሩ እቲ ቃልሲ። ሎሚ ኸዓ እቲ ታሪኽ ናይ ጀብሃን ናይ ሻዕብያን ናትና እዩ እንብል ሰልፊ ኢና ማለት እዩ። Thank you። እዚ ቃለ መሕትት ኣብ ኣርባዕተ ጉዳያት ክኸፋፍሎ መሪጸ ኣለኹ። እቲ መጀመርያ፣ ከም ሓላፊ ጉዳያት ወጻኢ ሰልፊ ዴሞክራሲ ህዝቢ ኤርትራ ኣብ ዲፕሎማሲ ዝካየድ ዘሎ ንጥፈታት። እቲ ካልኣይ፣ ትጽቢት ህዝብናን ክውንነትን ደንበ ተቃውሞ፣ እዚ እኳ ሰፊሕ ኣርእስቲ እዩ፣ ግን ጽምም ብዝበለ መንገዲ ክንሪኦ። እቲ ሳልሳይ ከኣ ስደትን ፍልሰትን መንእሰያትን ተራ ሃገራውያን ተጣበቕቲ ሰብኣዊ መሰላትን ኤርትራውያን ምሁራትን ኣብዚ ጉዳይ እዚ። ራብዓይ ድማ ውልቃዊ ተዘክሮኻ ኣብ ስልጣንን ኣብ ቤት ማእሰርትን ምስ ዘለዉ መማህርትኻን መተዓቢትኻን ገለ ካብ ጽሑፋትካ ኣንቢበ ዝረኣኽዎ እዩ። ኣብዚ ጉዳይ እዚ ከነዕልል እዩ ናይ ሎሚ መደበይ። ስለዚ በቲ ቀዳማይ ክንጅምር፣ በቲ ዲፕሎማስያዊ ንጥፈታት፣ ተራን ሓላፍነትን ጉዳያት ወጻኢ ሰልፊ ዴሞክራሲ ህዝቢ ኤርትራ እንታይ እዩ? ኣበይ ኣበይ እዩ ዝነጥፍ? ምስ መን እዩ ኸ ዝራኸብ? እንታይ እዩ ኸ ፖሊስታቱ? ኦኬ፣ ጽቡቕ ሕቶ እዩ። ዝያዳ ዝምልከተኒ ሕቶ እውን እዩ ማለት እዩ። ናይ ወጻኢ ሓላፊ ብምዃነይ ማለት እዩ፣ ዝሓለፈ 3 ዓመት ንዕላማታት ናይ ተቃውሞ ምንጽብራቕ እዩ እቲ ቀንዲ ስራሕና ማለት እዩ። ዕላማታት እቲ ፖለቲካዊ ተቃውሞስ እንታይ እዩ ዝደሊ ዘሎ? እቲ ጸገም ኣብ ኤርትራ ዘሎ ኸ እንታይ እዩ? እንታይ ይገብር ኣሎ እቲ ስርዓት? እቲ ኩሉ ግህሰታት ማለት እዩ። ድሕሪኡ እዚ ስርዓት እዚ ምድግጋፍን ምድንጋጽን ናይ ካልኦት ከም ዘይግብኦ፣ ከም ዘይበቕዖ ንምግላጽ እውን ንሰርሕ ማለት እዩ። ሕጂ እቲ ቀንዲ ስራሕ ነቲ ጉዳይና ንምግላጽ እዩ። ብወጻኢ ደረጃ እቲ ኩሉ ሰልፍታት፣ እቲ ኩሉ ምንቅስቃሳት እኳ ከምኡ እንተኾነ፣ ብሕልፊ ግን ኣብ መንግስታት ከድና፣ ኣብ ሰልፍታት ከድና፣ ኣብ ኣገደስቲ ባእታታት እውን ናይ ወጻኢ ማለት እዩ፣ ደቂ ወጻኢ ብሕልፊ ከድና፣ መዘክራት እውን ጽሒፍና፣ ነቲ ዕላማታትና፣ እቲ ጸገማት ናይ ህዝብና፣ እንታይ ንደሊ ኣለና ካብኣቶም፣ ነዚ ንገልጽ ማለት እዩ። ስለዚ እቲ ፖሊሲስ ናይ ተቃውሞ፣ ናይ ሰልፊ ዲሞክራሲ ህዝቢ ኤርትራ ይኹን ናይ ወጻኢ ምንቅስቃስ እውን እንተኾነ፣ ነዚ ግህሰታት እዚ ፈሊጦምን ርእዮምን፣ ካብኡ መዋጽኦ ንህዝብና ክደልዩሉ፣ ክተሓባበሩ ኣብ ምግባር ንነጥፍ ማለት እዩ። ኣብዚ ዘተኮረ እቲ ንጥፈታትና ማለት እዩ። ንወጻእተኛታት ነቲ ጸገማት ናይ ህዝብና፣ እቲ ስደት፣ እቲ ምብትታን፣ እቲ ስርዓት ኣልቦ ሃገር ኮይንና ከም ዘለና ብዝያዳ ክፈልጡን ምስዚ ስርዓት እዚ ከይተሓባበሩን እንገብሮ ዝነበርና ብዙሕ ውጽኢታት እንዳረኸበ ይኸይድ ነይሩ እዩ ማለት እዩ። ዋላ ካብ ሰልፊ፣ ንኣብነት ናይ ሰልፊ ዲሞክራሲ ህዝቢ ኤርትራ ጥራይ ካብ እንበሃል፣ ነዚ ናይ UN ሁማን ራይትስ ራፖርተር ንኤርትራ ክኸይድ ኣለዎ ንዝብል ጸቢቕና ነቃልሖን ንሓተሉን ኔርና ማለት እዩ። ብዕቱብ መንገዲ እሞ ኸዓ ብጽሑታት ማለት እዩ። ናብ ሕቡራት መንግስታት፣ ኣብቲ ዝምልከቶ ሸነኻት ናይ ሕቡራት መንግስታት ከድና፣ ኣብተን ሃገራት እውን ከድና ነዚ ጉዳይ እዚ ከልዕልዎ፣ ነዚ ጉዳይ እዚ ክርእዩ ንቃለሰሉ ኔርና ኢና ማለት እዩ። ብዓንተብኡ ጀሚሩ። ኦኬ። ከምዚ ክትነግረኒ ዝጸናሕካ፣ እቲ ፖሊሲታት ነቲ ስርዓት ንምቅላዕን ካብ መንግስታትን ማሕበራትን ከኣ ደገፍን ምትሕግጋዝን ንምርካብ ነዚ ደንበ ተቃውሞ። ኣብዚ ዓመት እዚ ኣብ ወጻኢ ኣብ ዲፕሎማስያዊ መዳይ ዘካየድኩምዎ ንጥፈታት እንታይ ኣሎ? ኣብ 2014 ኣጋ ምዝዛሙ እዩ ሕጂ። ብዛዕባ 2014 እንተ ደኣ ኣልዒልና ዝተገብረ ንጥፈታት እንታይ ይመስል? እንታይ ምነገርከና? ኦኬ። ኦኬ። ምሉእ ክኸውን ንኣብነት እቲ ዓመት ካብ ጥቅምቲ ንጥቅምቲ ዋላ እንተገበርናዮ፣ ምኽንያቱ ላምፐዱዛ ጀሚርና ክሳብ ዓመት ናይ ላምፐዱዛ እንታይ ከም ዝገበርና እንተርኤና እውን ሓደ ስእሊ ክህበና ይኽእል እዩ ማለት እዩ። ኦኬ። ሕጂ እቲ ምንቅስቃሳት ከምቲ ክንብሎ ዝጸናሕና ነቲ ናይ ወጻኢ መልእኽትና ናብ ወጻእተኛታት ንምብጻሕ ስለ ዝኾነ፣ ኣብዚ ካብ ዓሚ ጥቅምቲ ማለት እዩ፣ ድሕሪ ላምፐዱዛ ማለት እዩ፣ ክሳብ እዚ ዓመት ናይ ላምፐዱዛ ናብ ሽዱሽተ ሃገራት ዑደታት ኣካይድና። ኣብ ሽዱሽተ ሃገራት እዚ 11 ዑደታት ኣካይድና። ገሊኡ ሰለስተ ግዜ ነይርዎ እዩ፣ ከክልተ እውን ነይርዎ ማለት እዩ። በዓል ጀርመን፣ በዓል ሽወደን ማለት እዩ። 19 ዕላዊ ኣኼባታት ምስ ሰልፍታት፣ ምስ መራሒ ዘሎ ሰልፍታት ብሕልፊ፣ ከምዚ ትማሊ እውን እንተኾነ ኣብ በርን እየ ውዒለ ማለት እዩ። ምናልባት ጸኒሕና ነምጽኦ፣ ምስቲ ሰልፊ፣ ማሕበራዊ ሰልፊ ናይ ስዊትዘርላንድን ምስ ወጻኢ ጉዳይን ንኣብነት ትማሊ ኣኼባ ነይርና ከም ልኡኽ፣ ትማሊ 19 ሕዳር ማለት እዩ። ሕጂ ነዚ ደሚርካ 19 ኣኼባታት ኣካይድና ማለት እዩ፣ ምስ ዓበይቲ ሰልፍታትን ምስ ህዝብታትን ኣብዘን ዝበልክወን ኣዋርሕ ማለት እዩ፣ 12 ወርሒ። ከምኡ እውን ሸውዓተ ዞባዊ ኮንፈረንሳት ተኻፊልና ማለት እዩ። ንዝርከቦ፣ ኣቦ ወንበር ሰልፍን ንርከቦ ኣብ ብዙሓት ሃገራት ማለት እዩ፣ ክሳብ ኣብ ኣፍሪቃ ከይተረፈ ማለት እዩ። ተኻፈልናዮ ነይሩና። ኣብዚ 12 ኣዋርሕ፣ ምስ ናይ ትማሊ ዝሓስብ ዘለኹ ማለት እዩ፣ 32 መዘክራት ናብ ሓለፍቲ መንግስታትን ወጻኢ ቤት ጽሕፈታትን፣ ገሊኡ ተደጋገመ እዩ። ንኣብነት ናብ በዓል ጣልያን፣ በዓል ኤውሮጳዊ ሕብረት፣ ኣብ ኣፍሪካን ዩኒየን ከይተረፈ፣ በዓላቶም ናይ 50 ገለ ክገብሩ ከለዉ መዘኻኸሪ ጉዳይና፣ ብስደተኛታት ወዘተ እንገብሮ ነገር ነይሩ ማለት እዩ። ኣብ ልዕሊኡ እቲ እንገብሮ ከዓ ብመጽሔታት ጌርና ናብ ኩሉ እቲ ዲፕሎማስያዊ ሸነኻት፣ ናብ ሰልፍታት፣ ናብ መንግስታት እውን ንዝርግሕ ማለት እዩ። ስለዚ ኣብ ዓመት ከባቢ ንኣብነት ሰልፊ ዲሞክራሲ ህዝቢ ኤርትራ ካብ እንኸውን፣ ብግምት ማለት እዩ፣ ልክዕ ቁጽሪ ዝቐርብ እዩ፣ 120 ዝኸውን መዘክራት ኣገዳሲ ምዃኑ ከዓ ንፈልጥ፣ ምኽንያቱ መልስታት ስለ ንረኽበሉ ማለት እዩ። ካብ ሓለፍቲ ወጻኢ፣ ካብ ሓለፍቲ መንግስታት ከይተረፈ ንረኽበሉ እዩ ማለት እዩ። ስለዚ እተን ሃገራት ዝያዳ ብዕጹቕ ክሳይ ክንገብረን ሰልፍታትን ሃገራትን ከዓ ኮርስ ስቴት ዲፓርትመንት ኣሎ ኩሉ ግዜ ብምዕራብ ማለት እዩ። ንብጽሑታት ብሕልፊ ካናዳ እውን ኣሎ ማለት እዩ። ከይበጻሕና ብጽሑፋት ደጋጊምና ሳይን ንገብሮም ማለት እዩ። ሕቡራት፣ ዩናይትድ ኪንግደም፣ ኤውሮጳዊ ሕብረት ዘይተርፍ እዩ ማለት እዩ። በብግዚኡ ኢሹስ ኣጸቢቑ ስታይ ስለ ዝበዝሕ፣ ጣልያንን ሽወዴንን ኖርዌይን ስካንዲኔቪያን ብምልኦም ማለት እዩ። ስለዚ ኣብ ሓደ ዓመት ቀሊል ኣይኮነን ብመሰረቱ እቲ ክብሎ ዝጸናሕኩ። ግን እዚ ኣብዚ በጺሑ ከይተባህለ ገና ስለ ዘይትሕጎስ ኣኻሊ ጌርና ኣይንርእዮን ማለት እዩ። እወ፣ እታ ትቕጽል ሕቶይ እውን ናብኣ እያ ተተኩር ነይራ። ሕጂ እዚ ክትነግረኒ ዝጸናሕካ ኣዝዩ ብዙሕ ንጥፈታት እዩ። ካብ ኣኼባታት እውን መዘክራት እውን ኩሉ ዳሚርካ ክረአ ከሎ፣ ኣብ ውሽጢ እዚ ዓመት እዚ ኣብ ዝረኸብካዮም ሰበ ስልጣናት ዝተፈላለያ መንግስታት ይኹኑ ማሕበራት ዕዉት ኣኼባ ነይሩ ወይ ከዓ ዕዉት ርክብ ነይሩ፣ እዝን እዝን ፍረ ተራእይዎ እትብሎ ካብቶም ብቐዳምነት ስርዖም ሓደ ክልተ ሰለስተ እንታይ ኣብነት ምሃብካና? ንኣብነት ናይ መዘክር ክዝክር፣ ምኽንያቱ ናይ ኤውሮጳዊ ሕብረት ንኹሉ ኤውሮጳ ዝምልከት ስለ ዝኾነ፣ ኣብ ተደጋገመ መዘክራት ድሕሪ ላምፐዱዛ ክልተ መልስታት ሂብና ማለት እዩ ባሮሶ፣ ማኑኤል ባሮሶ። ኣብዚ ከዓ ጉዳይ ኤርትራ ከምቲ ዝስማዓኩም ዘሎ፣ ከምቲ ትፈልጥዎ ፈሊጥና ኣለና፣ ከምቲ ዝስማዓኩም ስማዓና ኣሎ ቃንዛ። ስለዚ ዝኾነ ነገር ክግበር እዩ ኢሎም እቲ ድራፍት ከይተረፈ ሰዱልና ማለት እዩ፣ ናይቲ ክግበር ዝሓስቦ ዝነበሩ። ሕጂ እዚ ነቲ ምክልኻል ማለት ካብ ሞት ከድሕኑ ወዘተ ክገብርዎ ዘለዎም ከይተረፈ። ስለዚ ናይ ኤውሮጳዊ ሕብረት ጽዑቕ እዩ እቲ ርክባት እንገብሮ፣ ብብጽሑታት እውን እንኸዶ ኢና። ኣብዘን ዝሓለፈ 12 ወርሒ ከድና እምበር ኣብ ዓመት ከክልተ ግዜ ኢና ንኸዶ ማለት እዩ ምስ ዝተፈላለዩ ብጾት። ከምኡ እውን ኣብ ዓዲ ጣልያን ኣብዚ ዝሓለፈ 12 ወርሒ ማለት እዩ፣ ኣገዳሲ ኣኼባታት ኣካይድና። ንሱ ከዓ ምስ ወፃኢ ቤት ፅሕፈትን ምስ ናይ ኣፍሪቃ ኮሚቴ ትበሃል ናይ ባይቶ ኢጣልያ ኮሚቴን ተራኺብና ማለት እዩ። እቲ ናይ ወፃኢ ቤት ፅሕፈት ተስፋታት ብዙሕ ነይርዎ ማለት እዩ። ብዛዕባ ላምፐዱዛን ብዛዕባ ስደተኛታት ኤርትራውያን ኣብ ጣልያን ዘለዉ። ኣብቲ ፓርላማ ግን ክልቲኡ ሸነኻት ናይ ፓርላማ እዩ ማለት እዩ። መዘክር ፅሒፍናሎም ስለ ዝነበርና እቶም ፕሬዚደንታት ናይ ሰነትን ናይቲ ኮንግረስን 15 ዝኾኑ ኣባላት ሰልፍታት እዮም ብናይ ኣባላት ባይቶ። ንኤርትራ ጣልያን ሲ ኣብ ዝሓለፈ 73 ዓመት ገዲፋትና ካብ ትኸይድ ወይ ካብ ትሰዓር ቆልሕ ኢላ ኣይትፈልጥን። እቲ ኩሉ ድኽመታት ኣብ ሕብረተሰብና ዘሎ ከዓ ጣልያን እታ ናይ ቀደም ግዝእተይ ነይራ ኢላ ዝገበረቶ ስለ ዘይብላ እዩ። ኣብ ፌይልድ ስቴት ደረጃ በፂሓ ኣላ። እዚ ከዓ እተን ናይ ጣልያን ዝነበራ ሊብያ ኮነት ሶማልያ ረኺበንኦ ዘለዋ ክንረኽቦ ንፈርሕ ኣለና። ስለዚ ከም ህዝቢ ንስኻትኩም ቆላሕታ ይሃብኩምናን ንዝብል ኣምሪርና ዘቕረብናዮ ከምቲ ንሕና ንብሎ ዝነበርና ደጋጊሞም ተዛሪቦም ማለት እዩ። ኣብ ዝመፅእ ዘሎ ግዜያት ሓደ ፕሮጀክት ብዛዕባ ኤርትራ እንታይ ክንገብር ኣለና፣ ንሲቪል ሶሳይቲ ናይ ኤርትራ ንምሕጋዝ፣ ንዲሞክራቲክ ፎርስስ ናይ ኤርትራ ንምሕጋዝ ኣብ ዘለዎ ይሃልው ብዘየገድስ ኣብ ፓርላማ ኣእቲና ንስደተኛታት ኣብ ጣልያን ዘለዉ ፍሉይ ርእይቶ ንኤርትራውያን ክግበር ኣለዎ ዝብል ኣስሚዖምና ማለት እዩ። ኣገዳሲ ኣኼባ ካብ እንብሎ እዩ ማለት እዩ። ካብኡ ውፅኢት ዝነበሮ ኣኼባ ጉባኤ ነይሩ። ንሱ ከዓ ኣብ ሃገር ሽወደን ነይሩ ማለት እዩ። ኣገዳሲ እዩ ነይሩ። ምናልባት ዝርዝር ከይበዝሓና ንሓልፋ ተዘይኮንና ክልተ ውሳኔታት ተሕሊፉ እቲ ጉባኤ። ቅድሚኡ ኣብ ጉባኤታቶም ንኸይድ ነርና፣ ኣብ ናይ ጨንፈራት ጉባኤታት እውን በፂሕና ስለ ዝነበርና እቲ ክልተ ውሳኔታት ዘሕለፎ ከዓ ብፆትና ተረኽብዎ እዩ ማለት እዩ። እቲ መዘክራትና ካብ ኡፕሳላ ትበሃል ዓዲ ዝጀመረ እዩ ማለት እዩ። እቲ ጉባኤኦም ተኻፊልና ስለ ዝነበርና ሕጂ ዘይመንግስታዊ ትካላት ኤርትራ ኣብ ዲያስፖራ ብሕልፊ ንዘሎ ክንሕግዝ ኣለና ኢሉ እቲ ሰልፊ፣ ማሕበራዊ ሰልፊ ማለት እዩ። ሶሻል ዲሞክራቲክ ፓርቲ ሕጂ ኣብ ስልጣን መፂኡ ዘሎ ማለት እዩ። እዚ ናይ ሽወደን ሰልፊ ድዩ እዚ? እዚ ናይ ሽወደን ሰልፊ እዩ። ኦኬ። ንኖን ስቴት ኣክተርስ ናይ ኤርትራ፣ ነቲ ሲቪላዊ ምንቅስቃስ ናይ ኤርትራ ክንሕግዞ ኣለና ከም ሽወደን ኢሉ ማለት እዩ። እቲ ናይ መስገዳድ ገንዘብ ዝውሰድ ከዓ ብዕቱብ መንገዲ እንደገና ክንሪኦ ኣለና ባይቶ መንግስቲ ምስ መፃና ከዓ ክንሪኦ ኢና ዝብል ነይሩ። ስለዚ ከም ተቃውሞ ብሙሉኣትና ማለት እዩ ካብ ሽወደን ተስፋታት ከም ዝነበረን ከነዘኻኽሮም ከም ዘለናን ንርኢ ማለት እዩ። ካልእ ኣገዳሲ ነይሩ ናይ ኮንፈረንስ ኣብ ካልእ ቦታታት ዝገበርናዮ ግን እዚ ይኣክል መስለና። ካብ ንግሆ ምሸት ኢለ ክፅዕር እየ ስለኺ፣ ዋላ ማዕዶ ሰጊረ ዝነብር ምእንታኺ፣ ብጋዲ ይኹን ሕልመይ ዘስንትኖ ብኣኺ። ኣይትጨነቂ ኣሚነይ ከኣልየ ንኹሉ ንሕጀብኒትኪ። ዘይወግሕ ተመሰለ ዘይወግሕ ለይቲ የለን፣ ብተስፋ ክጽበይ ሕልናይ ዓረበን፣ ንራዋኺ ስጉይ እጋረይ ኣይረብረበን። ጸበባይ መልኮንን ጽንዓት መከራይ ስዕሮንን እምነት ክቡር መንነት። ሕማቕ ዘበን እኩይ ስርዓት ዘመንጨዎ ከቢድ ምፍልላይ ዓክሰንን ኣይእግደንን ፈጺሙ ንዓኺ ካብ ምሕላይ። ሕማቕ ዘበን እኩይ ስርዓት ዘመንጨዎ ከቢድ ምፍልላይ ኣይትስነፊ ስድራ ቤት ኣብ ምእላይ። መከራኺ እንተበዝሐ እንተነውሐ፣ ኣየናይ ለይትና ኣሎ ድሞ ዘይወግሐ፣ ዘይሰዓር ጸላኢ የለን ተበድሀ። ብጽንዓት ዝመከተ የልቦን ዘይተዓወተ፣ ቅንኣት ከይትፍትሕዮ ኣጽኒዕኪ እሰርዮ። ብጽንዓት ዝመከተ የልቦን ዘይተዓወተ፣ ቅንኣት ከይትፍትሕዮ ኣጽኒዕኪ እሰርዮ። ዘይወግሕ ተመሰለ ዘይወግሕ ለይቲ የለን፣ ብተስፋ ክትጽበይ ሕልናይ ዓረበን፣ ንራዋኺ ዝጎይ ኣእጋረይ ኣይረብረበን። ጸበባ ኣይመልኮንን ጽንዓት፣ መከራ ኣይስዕሮንን እምነት፣ ክቡር መንነት። ሕማቕ ዘበን እኩይ ስርዓት ዘመንጨዎ ከቢድ ምፍልላይ ኣይዓግተንን ኣይእግደንን ፈጺሙ ንዓኺ ካብ ምሕላይ። ሕማቕ ዘበን እኩይ ስርዓት ዘመንጨዎ ከቢድ ምፍልላይ ኣይትስነፊ ክሳብ ዳግም እንራኸብ ስድራ ቤት ኣብ ምእላይ። መከራኺ እንተበዝሐ እንተነውሐ፣ ኣየናይ ለይትና ኣሎ ድሞ ዘይወግሐ፣ ዘይሰዓር ጸላኢ የለን ተበድሀ። ብጽንዓት ዝመከተ የልቦን ዘይተዓወተ፣ ቅንኣት ከይትፍትሕዮ ኣጽኒዕኪ እሰርዮ። ብጽንዓት ዝመከተ የልቦን ዘይተዓወተ፣ ቅንኣት ከይትፍትሕዮ ኣጽኒዕኪ እሰርዮ። ስላላላላይ፣ ስላላላላይ። ኣብ ውሽጢ ኢኺ ዕወርዮ፣ ትትሰምዕዮ ትርእዮ፣ መጽሓፍ ኮይንኪ ክትግንጸሊ፣ ሕማቕን ጽቡቕን ሰንድዮ። ማህደር ታሪኽ እዩ ከብድኺ፣ ኣስተውዕልዮ ኣሚነይ፣ ከንብበኪ ድሕሪ ዓወት፣ ኣነ እሞ ብወገነይ። ተጸበይ ክጽበይ ኣሚነይ፣ ብጸበባ ኣይፈርስን እዩ ኪዳነይ። ተቓለሲ ክቃለስ ኣሚነይ፣ ንስኺ መኽሰበይ። እዚ ድምፂ መድረኽ ኤርትራውያን እዩ። ዜና ክደግመልኩም ክቡራት ተኸታተልቲ። ኣምባሳደር ግርማ ኣስመሮም ንጉዳይ ኤርትራውያን ስደተኛታት ኣብ ኢትዮጵያ ኣመልኪቱ ዝሃቦ ሓበሬታ ክፋእካ ንምኽዋል ዝዓለመ ከም ዝነበረ ተገሊጹ። ላዕለዋይ ቤት ፍርዲ እስራኤል ኣብ ምምሕያሽ ኣተሓሕዛ ኣፍሪቃውያን ስደተኛታት ዝገብሮ ዘሎ ጻዕርታት ካብ ማእከላይ መንግስቲ ቀጻሊ ብድሆታት ይገጥሞ ኣሎ። ዝርዝር ዜና። ኣምባሳደር ስርዓት ኣስመራ ኣብ ውድብ ሕቡራት ሃገራት ኣቶ ግርማ ኣስመሮም መንግስቲ ኢትዮጵያ ነቶም ናብ ሃገሩ ዝኣትዉ ዘለዉ ኤርትራውያን ስደተኛታት ኣብ ዘይውሑስን ዝተጻበበን ማዓስከራት እናደኮነ ከም ምንጪ እቶት ናይቲ ካብ ላዕለዋይ ወኪል ስደተኛታት UNHCR ዝረኽቦ ገንዘባዊ ሓገዛት ይጥቀመሎም ኣሎ ክብል ምስ ድምፂ ኣሜሪካ ዝገበሮ ቃለ መሕትት ስርዓት ኣስመራ ቁመና ማእዝኑ ክሳብ ክንደይ ተዘሪግዎ ከም ዘሎ ዘነጽር ምዃኑ ምንጭታት ድምፂ መድረኽ ካብ ዋሽንግተን DC ኣመልኪቶም። ኣምባሳደር ግርማ ኣብ ቃለ መሕትቱ ኤርትራውያን ካብቲ ብመንግስቶም ዝወርዶም ዘሎ ዓዛብን መከራን ንምህዳም ናብ ጎረባብቲ ሃገራት እናሰገሩ ኣብ ዝተሓላለኸ ጸገማት ክነብሩ ተገዲዶም ከም ዘለዉ በቲ ንመንግስቲ ኢትዮጵያ ጥራይ ንምጽላም ዝሓሰቦ መግለጺኡ ከረጋግጾ ከም ዝተሰምዐ ዘረድኡ ምንጭታትና፣ ስርዓት ኣስመራን መሓውራቱን ኣብ ልዕሊ ህዝቦም ኣንጺፎሞ ዘለዉ ሕሰም ደጊም ክሸፋፍንሉ ኣብ ዘይኽእሉ መድረኽ በጺሖም ከም ዘለዉ ኣረዲኦም። ኣብ ቅሳነት ዘላ ሃገሩ ክገድፍ ዝግደድ ዜጋ ከቶ ከም ዘየለን፣ ኤርትራዊ ንምንታይ ይስደድ ከም ዘሎ ኸኣ ሕቡእ ምስጢር ዘይምዃኑን ዘዘኻኸሩ ምንጭታትና፣ ኣብ ቅሳነት ዘላ ሃገሮም ራሕሪሖም ብኢትዮጵያ ኣቢሎም ናብ ካልኦት ሃገራት ንዘምርሑ ኤርትራውያን ዜጋታት መንግስቲ ኣዲስ ኣበባ እናቖፈደ ኣብ መዓስከራት ይዳጉኖም ኣሎ ክብል ዝመለሰ ኣምባሳደር ግርማ ኣስመሮም፣ ክሳብ ክንደይ በቲ መሊኽዎ ዘሎ ስርዓት ህግደፍ ተወሪሙ ከም ዘሎ ዘመስክር ከም ዝኾነ ኣስሚሮምሉ። ኤርትራውያን ንምንታይ ይስደዱ ኣለዉ ንዝብል መሰረታዊ ሕቶ ጓኒኻ፣ ጎረቤት ሃገር ነቶም ዘሳጎግካዮም ዜጋታትካ ብኸመይ ተመሓድሮም ኣላ ኢልካ ወቐሳዊ ሓበሬታ ክትነዝሕ ውዱዕ ከም ዘይኮነ ወሲኾም ዘዘኻኸሩ ምንጭታትና፣ እዚ ብኣምባሳደር ግርማ ኣስመሮም ዝተዋህበ መግለጺ ካብኡ ዝፍለ ከም ዘይኮነ ኣብሪሆም። ብመሰረት ወግዓዊ ጸብጻብ ላዕለዋይ ወኪል ስደተኛታት ውድብ ሕቡራት ሃገራት፣ ካብ ዝሓለፈ ወርሒ ጥቅምቲ 2014 ዛጊት ኣስታት 7000 ኤርትራውያን ናብ ጎረቤት ሃገር ኢትዮጵያ ከም ዝሰገሩ ክርዳእ እንከሎ፣ ኣብ መላእ ከባቢታት ኢትዮጵያን ሱዳንን ተዓቒቦም ካብ ዘለዉ 210,000 ኤርትራውያን ስደተኛታት፣ እቶም 110,000 ኣብ ኢትዮጵያ ከም ዝርከቡ ይፍለጥ። ላዕለዋይ ቤት ፍርዲ እስራኤል ነቲ ብብዝሒ ኤርትራውያን ተዳጒኖምሉ ዝርከብ ቤት ማእሰርቲ ሆሎት ስርሑ ደው ከብልን ኣብ ሓጺር እዋን ክዕጾን ንዘመሓላለፎ ጻውዒት ካብ ማእከላይ መንግስትን ባይቶን እታ ሃገር ቀጥታዊ ተቓውሞ ድሕሪ ምስማሩ፣ እቲ ቤት ፍርዲ ነቲ ዝተነጽገ ጻውዒቱ ጽገናታት ብምግባር ከም እንደገና ናብ ባይቶ እታ ሃገር ከቕርቦ ይሸባሸብ ከም ዘሎ ተገሊጹ። ምንጭታት ድምጺ መድረኽ ካብ እስራኤል ብዘመሓላለፉልና ሓበሬታ መሰረት፣ እቲ ቤት ፍርዲ ኣመሓላሊፍዎ ዝነበረ ትእዛዝ ብመንግስቲ ቤንያሚን ኔታንያሁን ባይቶ እታ ሃገርን ሻቡ ከም ዝተነጽገ፣ ነዚ ተነጽጎ እዚ ናብ ኣስራሒ ባይታ ንምምእዛኑ ድማ እቲ ቤት ፍርዲ ኣብ ዝተፈላለዩ ጸለውቲ ዘመተታት ክነጥፍ ምጽንሑ ክፍለጥ ተኻኢሉ ኣሎ። እዚ ብላዕለዋይ ቤት ፍርዲ እታ ሃገር ዳግም ተነዲፉ ዘሎ መጸዋዕታ፣ ገደብ ድጎና ሓተቲ ዑቕባ ስደተኛታት ካብ 3 ዓመት ናብ ዓመትን 8 ወርሕን ክወርድ፣ ሓተቲ ዑቕባ ጠለቦም ብቤት ጽሕፈት ውሽጣዊ ጉዳያት ተጸዋዒ ስደተኛታት ተራእዩን ተመምዩን ተቐባልነት እንተዘይረኺቡ ኸኣ፣ ናይ ዑቕባ መሰሎም ተነፊጉ ኣብ ቤት ማእሰርቲ ንዘይተወሰነ እዋን ክጸንሑን ናብ ካልኦት ሃገራት ክግዕዙ ዘኽእል ካልእ ኣማራጺታት ክናደን ዝብል እዩ። እቲ ቤት ፍርዲ ኣብዚ ዳግማይ ንድፉ ኣቐሚጥዎም ዘሎ ጽገናታት ሱር በተኻዊ ለውጢ ዘየምጽእ እኳ እንተኾነ፣ ብመንጽር እቲ ካብ ማእከላይ መንግስትን ባይቶን ሃገሩ ዝመጾ ዘሎ ጸቕጥታት ክረአ እንከሎ ግና፣ ከም ኣውንታዊ ተራ ክውሰድ ከም ዝግባእ እዮም ምንጭታት ድምጺ መድረኽ ዘገንዝቡ። ላዕለዋይ ቤት ፍርዲ እስራኤል ኣብ ልዕሊ ኣፍሪቃውያን ስደተኛታት ብመንግስቲ ዝግበር ዘሎ ተሪር ኣተሓሕዛ ልዙብነት ክህልዎ ክጽዕት ምጽንሑ ዘዘኻኸሩ ምንጭታትና፣ ኩለንትናዊ ንጥፈታት እቲ ቤት ፍርዲ ካብቲ ኣብ ጉዳይ ስደተኛታት ጸቢብ መርገጺ ዘለዎ መንግስቲ ቀዳማይ ሚኒስተር ቤንያሚን ኔተንያሁ ብድሆታት ይገጥሞ ከም ዘሎ የረድኡ። መንግስቲ እስራኤል ኣብ ልዕሊ ኣፍሪቃውያን ስደተኛታት ዘመዝግቦ ዘሎ ኩለንትናዊ ጽልእን ምጉንናይን ልክዑ ሓሊፍዎ ከም ዘሎ ዘመልከቱ ምንጭታት ድምጺ መድረኽ፣ ብፍላይ ነቶም ኣብታ ሃገር ዝርከቡ ስደተኛታት ጠንቂ ስደቶም ቁጠባዊ ሰረት ከም ዘለዎ ኣምሲሉ እናጋወሐ ካብ ሃገሩ ንክሰጎም ዝሰርሓሎም ዘሎ ሜላታት ዘይሓላፍነታውያን ምዃኖም ኣተሓሳሲቦም። መንግስቲ እስራኤል ንሓያሎ ኤርትራውያን ሓተቲ ዑቕባ ብዝተራቐቐ መዳይ ጉዳዮም ጠለብ ዑቕባ ዘይኮነ ጠለብ ቁጠባዊ ውሕስነት ከም ዝኾነ ክኣምኑ እናስድዐ፣ ብቁራቦ ገንዘብ ኣጣይሱ ኣብ ከም ሩዋንዳ፣ ኡጋንዳ፣ ኢትዮጵያን ደቡብ ሱዳንን ዝኣመሰላ ሃገራት ኣፍሪቃ ይድርብዮም ከም ዘሎ ይፍለጥ። እዚ ድምጺ መድረኽ ኤርትራውያን እዩ። ክቡራት ሰማዕትና፣ ምክትታልኩም እንዳመስገና ኣብዚ ክንሰናበተኩም፣ ዓርቢ ምሸት ምስ ካልእ ትሕዝቶ ክሳብ ንምለሰኩም ከኣ ሰናይ ቅነ።